ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣነ ረጓድ ጓል ማዕኮር ዘለዋ እየ ትፈቱ። ኣስታት 90 ቢልዮን ነዋሕቲ ዝተሳተፍዎ ዓቢ ሰላማዊ ሰልፊ ኣካይዶም። ንሲልቫና ንኽተፍቱ ቅድሚ ዳ ሰምሃር ሞይታ እንድያ። ንሰምሃር ዳ እታ ኣዴኹም ኮይንኩም ናይ ሓዘን መደብ ዘይገበርኩምላ ደኣ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ጻንሒት። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ሕር ክንብል፣ ፍትሕ ክንብል፣ ኩሉ ሙሉ ኣብ ቦታና ተረኺብና መጺና ኣለና። ቅድሚ ናብ ቪድዮና ምእታውና ግን ነዚ ቻነል እዚ ሓደሽቲ ኮንኩም ሰባት ተሃሊኹም፣ እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሰናይ ምክትታል። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ብዚኣ ንጀምር። እንታይ ዶ ከተሓሳስበኒ ጸኒሑ መስለኩም? ኣዎ። እዞም ናይ ሕጂ ዘለና ሲ ናይ ዓባይና ወይ ናይ ኣቦሓጎና ስእሊ ከነርኢ ከለና ግትር ኢሎም፣ ኩርዕ ኢሎም፣ ጽውግ ዝበሉ ሰብኣይ ሰበይቲ ናብ ካሜራ እንዳጠመቱ፣ እዚኣ ዓባየይ፣ እዚ ኣቦሓጎይ እንዳበልና ነርኢ። እቶም ብድሕሪኦም ዝመጹ ጀነሬሽን ከኣ ናብ ካሜራ እኳ ይጥምቱ እዮም፣ ግን ወይ ናብዚ ወይ ናብዚ ከምዚ ኢሎም ንእሽተይ ፍሽኽታ ዝበሉ ኣዝዩ ምዕሩግ ስእሊ፣ እዚኣ ኣደይ፣ እዚ ኣቦይ እናበልና ነርኢ። እዞም ናይ ሕጂ ዘለና ጀነሬሽን ሲ ኣየናይ ስእልና እዩ እዚኣ ዓባየይ፣ እዚ ኣቦሓጎይ ክበሃለና? ዋንታ ቁሩብ ሓሲብኩምሉ ትፈልጡ ዶ? እዚ ከምዚ ኢልና ገለ ኢልና ንሰኣሎስ እዚኣ ዓባየይ፣ እዚ ኣቦሓጎይ ከብለና? ኣይተረድአና። ኣነ መቸም ንፈውሲ ማሕላ ንደቀይ ደቂ ደቀይ ትኾነኒ ሓንቲ ስእሊ ኩርዕቲ ከምዚኣ ገይረ ኣትሪፈ ኣለኹ። ንስኻትኩም ከኣ ከምኣ ግበሩ ኢኹም፣ ጀነሬሽንና ከይተጽርፉልና። ኦኬ ዶ? ኦኬ። እሺ ኣሕዋት፣ ናዛ ሓፍትና ቪድዮ ምስ ሰማዕኩሞ እዩ። ማለት ተጨኒቕና ነርና፣ እዛ ሓፍተይ እንታይ ኢና ንገብሮ? ንቐጻሊ ንደቅና ሲ እንታይ ኢና ንብል ኢልና ኢና ንሓሰብና ነርና። ሓቂ ኢኺ፣ ሓንቲ ብላክ ኤንድ ዋይት ፎቶ ሲ ኩርዕ ኢልና ኣድላይት እያ። ኩላትና ንሰኣል ኣሕዋት፣ ግዜ ከይሓለፈት። ኣገዲዶም ክትውቀጥ ኢኻ እንተዝብሉኻ፣ ግድን ክትውቀጥ ኢኻ እንተዝብሉኻስ፣ ኣብ ምንታይ ከም ተወቀጥካ፣ እንታይ ዝብል ከም ተወቀጥካ፣ ወይ እንታይ ስእሊ ምተወቀጥካ? ድሕሪ ኣገዲዶም እኮ እቲ ዝውቀጡ ክነግሩኒ ኣለዎም። ክነግሩኒ ኣለዎም ድዩ? ድሕሪ ኣገዲዶም የገድዱኒ እዮም ዘለዉ። ነናቶም ዕላማ እዩ ዝውቀጥ ዘለዉ። ነንድሓን ይነግሩኻን እዮም። ግድን ተወቀጥ ባዕልኻ ሓሲብካ እዮም ዝብሉኻ ዘለዉ። ሓሲብካ ተወቀጥ? እወ። እንታይ ከም ተወቀጥካ፣ ኣብ ምንታይ ከም ተወቀጥካ ነይርካ? ዋይ፣ ክትንእሸለይ መታን። መስቀል ከዓ መስቀል ሓይልና ስለ ዝኾነ፣ ኣብዚ ኣይተ ተወቀጥኩ መስቀል ከዓ ምኾነት። መስቀል። መስቀል ትኾን። ያ፣ ጽቡቕቲ። እሞ ገና ክውቅጠካ። ግዜያዊ ትኾይኑ። ግዜያዊ። ዝሃስስ ምሻላ። ንስራሕ ገለ ኢልካ ትውቀጦ። ያ። ከምኡ ክንውቀጥ ንኽእል ኢና። ኣርቲስት ኮንካ፣ ስነ ጥበበኛ ኮንካ፣ ሓረካት። ግዜያዊ ነገራት። ያ። ከምኡ እንድሕር ካስት መጺእካ ትውቀጥ ትኽእል ኢኻ እኮ። ኣይ ስለ ዘይፈልጦ ኣነስ ክትብሎ የብልካን። ግድን እዩ። ግን ጠፋ ኣይኮነን ካልዎ፣ ኩሉ ግዜ ምሳኻ ዝነብር ክኾን የብሉን እምበር፣ ንዓይ ማለት እዩ። ካልእ ሰብ ነናቱ ድሌት ኣለዎ። ውቃጦ ናቱ ደስ ዝብሎ ሰብ ክህሉ ስለ ዝኽእል ሰብ ከይንትንክፍ። ያ። ንዓይ ከም ሚካኤለ ግን ኖ፣ ኖ፣ ነባሪ ነገር ኣይፈቱን እየ፣ ውቃጦ ገለ። ከም ዝብለክ ዘለኹ ኣብ ስራሕ እንድሕር መጺኡ ግን፣ ንኣብነት ሕጂ ስራሕ ሰሪሕኪ እንድሕር ደሪስኪ፣ ኣዎ። ውቃጦ ዘለዎ ወዲ ተቢልኪ፣ ማይክስ ይፈቱን እሞ ንኻልእ ክህባ ገለ ኣይትብል ጃኳ። ኖ፣ ኖ፣ ውቃጦ ኖ። ስራቡ ደኣ ዝኾነ እሺ ኣሕዋት፣ እዛ ቪድዮ ምስ ሰማዕኩሞ እዩ ማለት፣ ውቃጦ ሲ ግዴታ ክትውቀጥ ኣለካ ተትበሃሉ ሲ፣ ኣብ ምንታይ ምተወቀጥኩም? እስቲ ንገሩና። እንታይ ዓይነት ውቃጦ ከም ተወቀጥኩም? ማለት ናይ ኣዴኹም ስእሊ ትውቀጡ ወይ ናይ ኣቦኹም ወይ ናይ ሓውኹም ግዛዕ ወይ መስቀል ከም ዝበሎ እንታይ ምተወቀጥኩም? እስቲ ኮመንት ንገሩና። እስቲ እዚ ድማ እንታይ ኢሉና ኣሎ? ኣፎም ዝጨኑ ሰባት። እሺ። እዞም ኣፎም ዝጨኑ ሰባት ብጣዕሚ ኣሰክፈኒ። እሺ። እዞም ኣፎም ዝጨኑ ሰባት ኣፍካ ጨንዩ ኢለ ኣነ ተዛሪበ ኣይፈልጥን እየ ብጭራሽ ማለት እዩ። ኣፍካ ጨንዩ ወይ ማስቲካ ሕያኽ ኖ። ወይ ኣፍካ ቡርሽ ኢለ ኣነ ኣይዛረብን። ዳጨኑ እውን እናሞትኩ ከለኹ ስቕ እየ ዝብል። ካብ ንብዙሓት ሰባት ሕተ እውን ኣፍካ ጨንዩ ኢሉ ዝዛረብ ሰብ የለን እዩ። በቃ ስቕ ኣብዚ ኣፎም ኣንጭዋ፣ ዝሞተ ኣንጭዋ እዩ ዝመስል። በስመ ኣብ። ካብኡ ክዛረቡ ዋይ። ከለዉ ናብ ኣፍኩም ተወቲፎም ዝዛረቡ። ካብኡ ሕጂ ደፊሩ ዝዛረቦም ሰባት ስኢኖም ብጣዕሚ ጨኒቕና ኣሎ ሕጂ። መን ደፊሩ ዝዛረቦም? ኣፍካ ጨንዩ ተባላሹ ኢልካ ንኸይትዛረብ ሰብ ብጣዕሚ ይስከፍ። ኧረ በስመ ኣብ። ሕጂ ነዞም ኣፎም ጨኑ ሰባት መን ይንገሮም? ከይነገርናዮም ስቕ ተልና እውን በቃ ንሶም እውን እቲ ጨና ንዖም ኣይጨኖምን፣ እንታይ ንግበር ዝሓወይ፣ መን እዩ ክነግሮም ትብል? ማለት ካብዚ ላዕሊ ምንጋር ንኢድ እዩ። ነጊርካዮም፣ ጸሪፍካዮም፣ ብህይወቶም ኣብ ምንጸል እኮ ጌርካ ማለት ሞተ ኣንጭዋ። እሺ ኣሕዋት፣ ካብዚ ምቕጻል ድማ ነሽነሽ ኣብዚኣ ዝኾነ ነገር የምርጸና ኣሎ፣ ባሕሪ ኮይና ንምረጽ። እስከ ሎሚ ንድሕሪት ክመልሰኩም። እሺ። ካብዞም ዝስዕቡ ኣብ ገዛኹም ምስ ኣሕዋትኩም ዘባእሰኩም ዝነበረ ኣየናይ እዩ? ኤ፣ ብኩባያይ ኣይትስተ። ሓደ። B ገዛ ተወልዊልዩ ደገ ጽናሕ። እሺ። C ብሸነካ ብላዕ። እሺ። D ኣውጻዮ ዲቪዛይ። ዲቪዛይ። E ብሰንኪ ሪሞት። F ኣነ እንድየ ኮፍ ኢለያ ጸኒሐ። እዚኣ ኣጋጣሚ ኣብ ፌስቡክ ኣዘኪራትና። ቅድሚ 6 ዓመት፣ 7 ዓመት ገለገለ ኣብ ፌስቡክ ሸር ኢልናያ ዝነበርና ኢና። ሎሚ ፌስቡክ ኣዘኪርንስ እስከ ነዞም ኣብዚ ዘለዉ ኸ እስከ እንድሕር ይመለሱ ኢለ። ካብዚኦም ኣየናት የባእሰኩም ነይሩ? ወይ ካልእ ትፈልጥዎ እስኹም ኣብዚ ኣብ ዝርዝር ዘይመፀ እስኹም ትፈልጥዎ ዘባእሰኩም ዝነበረ ከ እንታይ ኣሎ? እስከ ሓንሳብ እስከ እንድሕር ትንመለስ እምበር ኣብ ገዛና እኳ እቲ ኩባያ እኳ ነናህና እዩ ነይርና። እዚ ገዛ ተወልዊሉ እውን ብዙሕ ግዜ ዘባእሰካ። እዚ ብሸነካ ብላዕ እሞ፣ ክንደይ ግዜ። እዚ ኣውጻዮ ዲቪዛይ ከዓ እሞ ብፍላይ እዚ ምድንጓይ። እስኻ ናይ ምሸት ትመሃር ትኾን እሞ እታ ሓፍትኻ ወይ ሓውኻ ደንጉዩ ይመጸካ ካብ ትምህርቲ ክፍደስ ከሎ። እታ ዲቪዛ ከዓ እስኻ መሊስካ ኢኻ ክትከይድ። እዚ እውን ክንደይ ግዜ ዘባእስ ነይሩ። ዝኾነ ብዙሕ ዝኽሪ እዩ ዘሎ። እስከ ኣብቲ ኮመንት ጸሓፉ እንታይ እንታይ ኣሎ ዘባእሰኩም ዝነበረ እንድሕር ተመለሱ ኢኹም። እሺ ኣሕዋት፣ እዘን ጽሑፍ ከም ለንበብናየን እየን። ማለት ካብዚአንሲ ምስ ኣሕዋትና ለባእሳና ነበረ ቀደም። ኣነ ዳርጋ ኩለን እየን ነባእሰናና። ማለት ኩባያ ይትስተ ገለ፣ ብዋኻ ቦታ ብላዕ ገለ፣ ብዙሕ ኢና ተባኢስና፣ ብዙ ኩሉ ነገር ማለት እዩ። ኣብዚኣ ዘይተጻሕፈት ግን ሓንቲ እኒኣ፣ ትድቅስ ተለኻ ዓራት ብሓደ ኢና ንድቅስ ነርና። ትድቅስ ተለኻ ገለሲ፣ ንኣወል ኣነ ብቲ እየ ልድቅስ፣ ኣነ ብመንደቕ ገጸ እየ ልድቅስ ገለ ኢልካ ትባእስ ነርካ። ነዚ ሓደ ናብ ቀልቀል ትገብሮ ማለት እዩ፣ ክወድቕ ምእንታን። እዚኣ ነይራ ኣነ ዝዘከርኳ። እስቶ እዚ ድማ እንታይ ይብለና ኣሎ? ማሕበር ሓጸርቲ ምስ ማሕበር ነዋሕቲ። እሺ። ማሕበር ሓጸርቲ ንነዋሕቲ ሰባት ካብ ዓለም ሰጒግካ ሓጸርቲ ብሰላም ክነብሩሉ ዝኽእሉ መንገዲ ንምፍጣር ናብ ቤት ጽሕፈት ሕቡራት መንግስታት ጥርዓን ከም ዘቕረበን ይዘራረበሉ ከም ዘሎን ገሊጹ። ማሕበር ነዋሕቲ ብወገኑ ኣስታት 90 ቢልዮን ነዋሕቲ ዝተሳተፍዎ ዓቢ ሰላማዊ ሰልፊ ኣካይዱ። እዚ ዓርሶ ልኽኣለ ዜና ድዩ ወይስ እንታይ ኢና፣ ብምንታይ ኢና? ዳውን ቱ ሓጸርቲ፣ ሄል ቱ ዘ ሓጸርቲ ዝብሉ ጭርሖታት ዝሓዙ ነዋሕቲ ዝነበሩሉ ሰልፊ እዚ ኣብ ልዕሊ ሓጸርቲ ንዘለዎም ጽልኢ ሓጺር ጠርሙስ ብምስባርን ጋዜጣ ብምቅጻልን ይገልጹ። እሺ ኣሕዋት፣ ትርእዩ ኣለኹም ኢኹም። ሓጸርቲ እንታይ እዮም ዝገብሩና ኣለዉ? ማለት ከጥፍኡና ይደልዩ ኣለዉ። ካብዛ ዓለም ንነዋሕቲ ንበሃል ሰባት ሲ ከጥፍኡና እሞስ በይኖም ክነብሩ። ምድርና ናይ ሓጸርቲ ብቻ ህይወት ክገብሩዋ። ትኽእልዎ ዲኹም ግን ዝቑመት ማለት ጸሓይ ገለ ከቢድ እዩ። ገጭዩ ብላዕሊ እውን ብታሕቲ እውን ንእሽተይ እኳ ጽላሎት ነገሩ። እንድዒ፣ ኣነ ደስ ኣይበለኒ። ኣነ ክውድእ እሞ ሽዑ ንስኻ ከዓ ደስ ዘይበለካን ኢልካ ሽዑ ትፈልጥ። ኣወደያ፣ ኣወደያ፣ ሓቀ። ኣነ ክስታይ፣ ምሽ መጀመርያ ብቐስ ይጅምር፣ ሽዑ ናና ደራፊት ድዩ ዋላ እንታይ እዩ እዚ? ደራፊት እምበር፣ ድሕን ደራፊት ዘይኮን እንታይ ኢሉ ክመጽእ እሞ ናብዚ? ትላገጺ? እንተኸይና ኧረ በስመ ኣብ። መላገጺ ቦታ እዩ። ኣነ እኮ ክርእየኩም ጸኒሐ እየ። ንስኹም ማስ ንዓይሲ ጽቡቕ ጌርኩም ኣይረኣኹምንን። ምዳና ክልቴኹም ሲ ደኒንኩም ኢኹም ጸኒሕኩም። ደርፊ ኣይኮነን እዚ። ኣነ ግን ደርፊ እየ ሒዘዮ መጺአ። ዓቕሚ ናይ ደርፊ ናይ ደራፊትን የብልክን፣ ክትደርፊ ኣለኒ ኣይትኽእልን። በስመ ኣብ። ገዛውትና ወላ ጀምዓና ኮኒ ድሕን ደሪፈሎም ብጣዕሚ ጽቡቕ ክድረር ይፈቱ። እሞ ንዓኦም ከይዱ ክድረርላ። ባዕላ ትፈልጥ። ንደርፊ ናታ ንዓ ክትብልዋ ትኽእሉ ኢኹም። ነታ ደርፊ ከመያ ናታ። ኣነ ግን ጎረረይ ጥዑም ምዃኑ ፈሊጠ ኣብዚ ተፈቲነ ክሓልፍ እየ መጺአ። በቃ ክትሓልፍ። ዋላ ሓንቲ ንስኹም ኣይሰገርክን ኢልኩምን ኣነ ንነብሰይ ደራፊት ኣይኮንኩን ኢለ ክእምን ኣይክእልን። እሺ ኣሕዋት፣ ናዛ ሓፍትና ሓደ ለይትረዳኹሞ ነገር እንታይ ድዩ መሲልኩም? ናብዚ ውድድር ልመጸትሲ ሓሊፍኺ ወዲቂ ወይ ወዲቅኺ ክትበሃል ኣይኮነትሲ። ሓሊፍኺ ክትበሃል ብቻ እያ መጺኣ። በቃ ከምላ ትሓልፍ ሹር ኮይና እያ መጺኣ። ብምቕጻል ደቂ ሰፈረይ ክደርፈሎም እንተለኹስ ደስ ኢሉሎም፣ ንስኻትኩም ንምንታይ ጸሊእኹሞ ኢላ። እሞ ንዓኦም ከይድ ክድረፍሎም። እሺ ኣሕዋት፣ እስካብ ምቕጻል ድማ ናይ ዝኾነ ኣዴና ኣለዉ ዘረባ ብሓደ ኮይና ንስማዓዮ። ሰብኣይ ኪዳን ከፍርስ ኣይደልን እየ፣ ክገንሕ ግን እዩ ግቡእ እዩ። ንሳ እውን ክትለምድ እያ እንድሕር ዝገንሓ ኮይኑ። ትርኩስ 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 ኢልኩም ማይ ኣይትቕድሑ። ሰብኡት ኩኑ። ሰብኡትና ሰብኡት እዮም። ሰኽራም እንተልዩ እውን ኣሎ ሰብኣይ። እንታይ ኮይኑ ይሰክር? ሕማቕ ሰበይቲ ምስ ረኸበ ይሰክር። ገዝኡ ምስ ሰኣነሉ ስዋ፣ ገዝኡ ጥዑም መልሓስ ምስ ሰኣነሉ ከይዱ ይሰክር። ሰኺሩ ኸ፣ ወይ እዚ ሰኽራም ኣቦኹም ከዓ መጸ ኣይትበልዎ። ማይ ሓጺብክን ምግቡ ውዑይ ቀሪብክን ተቐበልኦ። ኣቦ ደቅኽን እዩ። ሰብኣየ፣ ሰብኣየ፣ እንተተሰኣንካ ኮኾብ ሰማየ፣ እንተተረኸብካ ኸ ሰሉማየ ኣይትግበሮ። ሰሉማይ ኣይከነን። ተዛራቦ ደኣ ተዛሪቦም እምበር ሰብኣይ ፍረ ነብሲ ዘለዎ ኩሉ ሳዕ ሰብኣይ ዕጡቕ። ንሕና ጓዕማማት ኢና። ፍረ ነብሲ ዘለዋ ሰበይቲ ርኢኽን ኣይረኣኽን? ፍረ ነብሲ ኸኣ ሰብኣይ ዝገብሮ ፍረ ነብሲ እዩ። ክበራ ኣኽብርኦ። ኣኽብርወን፣ ካልእ ሰበይቲ ኸኣ ኣይትጠምቱ። እሺ ኣሕዋት፣ ናዘ ነዴና ዘረባ ምስ ሰማዕኩም ወይ ብዙሕ ቪድዮታት እዩ እኒኦ፣ ኢለ እዚኣ ቆሪፀ ኣምፂኤልኩም እምበር ብጣዕሚ ደስ ዝብል ዘረባ እየን ዝዛረባ። ደሶም ዘለኩም ተስፋ ይገብር። ንቐፅል። እሺ ኣሕዋት፣ ካብዚ ምቕፃል እዛ ሓፍትና እዚኣ ንረያ። በይዛኹም እንታይ እያ ኮይና? 7 ዓመተይ ሓዳር ዘይብለየ፣ ሎሚ ሓዳር ገይረ ሰብ ቀኒኡለየ። መን ቀኒኡ? መን ቀኒኡ? ዋ። ለለይ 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 ለለለለይ፣ ታየ ገረ ገረ፣ ታየ ገረ። ስማ። ካብ ዝቑነኖ ወርሕን ሰሙነይ ገረ፣ ኣየ ማሾ። ኣየ ስደት ርጉም። ዋ። ኣየ ኣመሪካ፣ ኣየ ኣመሪካ። ዓድና ከለና እዛ ዕንጨትና እንዳኣረና፣ እዛ ኩባና እንዳጠፍጠፍና ከመይ ጽቡቕ ኖርና ጋይስ። ናብ ገለ ኣይትወጽእ፣ ናብ ገለ ኣይትወጽእ፣ ሜዳ ኣይትወጽእ። ብዛ ዓዲ ተወጺኻ ፓርኪን ዝበሃል፣ ተዘይወጺኻ ኣኺልካ ጋይስ። ከማያ ዘላ ጉዳይ። ንለይ ለለይ፣ ለለይ ለለይ ለለይ፣ ዝኹለይ ሩባዶ፣ ዝኹለይ ሰጋዶ። ዋየ። ኣሕዋት፣ ንዓይ ብቻ ድዩ ማለት ሲ ቲክቶክ ክርኢ ኢለ ክኣቱ ኣለኹስ፣ ምሳት ቪድዮ ብቻ ልመፀኒ? ታሕቲ ዘሎ ኲናት ስለ ዝፈራሕኹ ልዕል ኢለ ገዛይ ሰራሕኹ በለት ሕምብርቲ። እዚኣ ቅድሚ ሕጂ ኣብ ቲክቶክ ተጠቂመላ ነይረ፣ ኣብ ገለ ቪድዮ ሪኢኹሞ ትኾንኩም። ኬፍ ትብል መዓት እያ እዛ ምስላ፣ ተስሕቐኒ ኢኻ። መልእኽቲ ከኣ ኣለዋ፣ ሓቂ ዘረባ። ተሓን። ማሲ ብጣዕሚ ክጥንቀቕ ከም ዘለካ፣ ቦታኻ ምፍላጥ ኣገዳሲ ምዃኑ እያ ትሕብር እዛ ምስላ ማለት እዩ። ካልኣይቲ ክሓልፈልካ ዘይደሊ ዓርክኻስ ጀማይካ ኬድካ እንዳ ቀምቃማይ ኣውፅእ እብለካ። እዚ ርኹስ ዓርኪ፣ ኩሉ ዓርክኻ ይፈትወካ ማለት ኣይኮነን። እዚኣ ኸኣ መልእኽታ ከማያ። ሳልሰይቲ፣ ሃብታም ብሕልሙ ሽሮ ክበልዕ እንተሓደረስ ዳርጋ ሆረር ሙቪ ክርኢ ዝሓደረ። ሓቂ እዩ። ሃብታም ማለትሲ ሎሚ ግን ተቐይሩ እዩ ባይዘወይ። ሃብታም እዚ ሽሮሲ እንዳ ሃብታማት እዩ ዝርከብ። ተረካቢ ኣይኮነን ሽሮ፣ ቀሊል ኣይኮነን ብዘይ ቀልዓለም። ንሓንቲ ሽሮ ጠለብ ክንደይ ንበልዓ ኣለና ባዕልና ንፈልጣ ኣብዚ። መወዳእታ ድኻን ኣክተርን ይከላበቱ እምበር ኣይሞቱን። ሓቂ ግን ከኣ መሪር። ክሳዕ ሕጂ ከርተት ይብላ ኣሎ። ካብ መዓስ መሲሉ? ኣጆኻ። ድኻን ኣክተርን ከምኡ እዮም። ከርተት ዶ ትብሉ ኣለኹም? ኣይትሞቱን ኣለኹም ምሽ? በቃ ከምኡ እዩ። እሺ ኣሕዋት፣ ካብዘን ኩለን ዝተናገረን ሎጊባሲ መን እያ ተሞቻትኒ? እዛ ድኻን ኣክተርን ይሳቀዩ እምበር ኣይሞቱን። በቃ ኮይንና። ኣነ ረጓድ ጓል ማዕኮር ዘለዋ እየ ትፈቱ። ቧ፣ እንታይ? ኣነ ረጓድ ጓል ማዕኮር ዘለዋ እየ ትፈቱ። ፍሉይ እንታይ ኸ? ምናልባት ምስ ረጓድ ጓል ማዕኮር ዘለዋ ክሓድር መፍቀድክለይ ዶ? ኦኬ። ሃው። ኦ፣ ሕጂ ምስ ሚለን ተፈቒርካ ከለኻስ ካልእ ረጓድ ጓል? ኦኬ። ኣይመፍቀድኩሉን። ንሓንቲ መዓልቲ ማለት? ኖ፣ ኖ፣ ወላ ንሓንቲ መዓልቲ። ኣብ ሓዳሩ ጽኑዕ ወዲ እየ ዝፈቱ ዳበልኩስ ከመይ ገይረ እሞ ከፍቅደሉ ይኽእል ንሓንቲ መዓልቲ ወላ? ክቱር ባህጊ ኣለዎ። ኖ፣ ኖ፣ ደሓን። ይኺድ። ከማልኣሉ እየ ገለ ትብል ነርኪ ምሽ? ድሌታቱ ከማልኣሉ እየ። ሕጂ ከም ድሌት ናቱ ኮይና ኣላ እዚኣ። እሞ ኸዓ ሓንቲ መዓልቲ ኣፍቅድለይ ተይልክስ እንታይ ትብልዮ? ኣይመፍቀድኩሉን። ኦኬ፣ ክንፋታሕ ተኾይንና እወ መፍቀድኩሉ። ሽዑ ብድሕሪኡ ኸዓ ደሎ ነናትና ህይወት ክንሕዝ ተኾይንና ማለት እዩ እምበር ኣብ ሓዳር ከለኹ ኣይመፍቀድኩሉ። ምኽንያቱ ኣብ ልዕለይ እዩ ድዝሙ ደሎ። እሺ ኣሕዋት፣ ናዚ ሓውና ድፍረት ብጣዕሚ ፍልይ ዝበለ እዩ። ማለት ንዓኣ ክምርዓያ እሞሲ ንሓንቲ መዓልቲ ኸዓ ክትፈቕደሉ እሞስ ምስ ካልኣይቲ ክኸድ ገለ። መን ኢኻ? እንታይ ኢኻ ኾንካ? እሺ ኣሕዋት፣ ተውዚ ድማ ዕንዱ ኣብ ወፃኢ ኣብ ጅም እናሰርሐ ሓደ ፈረንጂ በቃ ክቆፃፀር ኣይከኣለን። የርእዮ ኣሎ ኣለማምድዎ። No, no, no. Like, one step out. Yeah. Yeah. እንዳ ሓወይ ቀፅለሉ፣ ቀፅለሉ። ማለት ካብ ካሊእ ምውዓል ኣብ ስፖርት ምውዓል እዩ። ሕዚ ግን ንእሽተይ ተስተኻኽሎም ነገራት ኣለዉ እንድየ፣ ማለት እሱ ዲል ዝስሕበካ ኣሎ፣ ንስኻ ኢኻ ትስሕቦ ኣለኻ፣ ንእሽተይ ምርዳእ ኣብንዲ ግን ቀስ ኢሉ ክመፅእ እዩ። ኣጆኻ። ኣይግበሮ ደኣ እምበር። እሺ። ሰለስተ ኣማራፅታት ተትህልዋኻ፣ ክትሕሱ፣ ክትሰርቕ ወይ ከዓ ብጥሜት ክትመውት፣ እንታይ ምመረፅካ መብሬ? ክትሕሱ፣ ክትሰርቕ ወይስ ብጥሜት ክትመውት? ኣሕዋት፣ እንታይ ምመረፅኩም? ሓንቲ ግዴታ እያ። ምሓሰኹም ዶ፣ ምሰረቅኹም ዶ፣ ብጥሜት ትሞትኩም? እሺ። እንታይ? ሰለስተ ኣማራፅታት ኣለዋኻ ንክትነብር። እወ። ህይወትካ ኣብ ፈተና ኣትያ ኣላ። እወ። ንኽትነብር ሰለስተ ኣማራጽታት ኣለዋኻ። ክትሕሱ፣ እንተ ሓሲኻ ትነብር ኢኻ፣ እንተ ደይሓሲኻ ትመውት ኢኻ ማለት እዩ። እወ። ወይ እንተ ዘይሰሪቕካ ክትነብር ኢኻ፣ ክትመውት ኢኻ፣ ተሰሪቕካ ከኣ ክትነብር ኢኻ። ወይ ከኣኒ ብጥሜት ክትመውት ኢኻ። ኣየነይቲ ምመረጽካ? ኦኬ። መቸም እንታይ መስለካ? ዋይ ጨብጠኒ ሕቶኻ። እታ ትኾርምየንስ መጽያ። ዋላ ሓንቲ ንዝኾነ ሰብ ሓቲትካ ዶ ትፈልጥ ከምዚ? ማለት እስኪ ሓደገኛ እዩ እዚ። እስኪ ሳይ እንዲ ዝገብረ። ሕጂ እንታይ መስለካ? እወ። ሰለስቲኡ ብፍላይ እቲ ክልተ ኣይከውንን እዩ። ብሕብረተሰብና ውግድ እዩ። እንታይ ደኣ ከምዚ ደስ ደስ ከኣ ይብለካ ኣብ ገሊኡ። ስርቂ ዶ ትሓይሽ ወይ ምሕሳው ዶ ትሓይሽ ኢልካ ዝበልካ? ወይ ሓሱ ወይ ስረቕ ወይ ብጥሜት ክትመውት። ዋ፣ እዛ ብጥሜት እማ ትኽባድ እያ ኣሕዋት። ኣነ ማይ ክሓሱ ተልኩስ እንታይ ኢልካ ብጥሜት ትሞት? ወይ ትሕሱ ኢኻ ወይ ትሰርቕ ኢኻ። ተወዲኣ። ሓዲኡ። ኣነ እኮ ናተይ ምርጫ መሪጸ ኣለኹ፣ ይነግረካ። እወ፣ ደሓን ንሱ ደኣ ንዓይ እንዲኻ ትድርብየለይ ዘለኻ እታ ኩዕሶ። እዋ። ሕጂ እኮ ተጋጣጢምና ኣለና። ሓንቲ ጸማቒት ስዋ ነራሲ ሎሚ ካብ ደቀምሓረ። እወ። ኣነ ንዓይ ዘጉህየኒሲ ትብል ንሳ። እወ። ሰብ ንዓይ ምፍላጡ ኣይኮነን። ከምቲ ንሱ ንዓይ ዝፈልጠኒ ይፈልጦ ምዃነይ ዘይምፍላጡ እዩ ዘጉህየኒ እዩ። ምኽንያቱ ሰብ እንታይ እዩ ዝብል ኩሉ ግዜ? ፈልጦ እየ፣ ነዚ ደኣ ጽቡቕ ገይረ መዓንጥኡ ዝፈልጦ እየ ዝብል። እወ። ይፈልጠኒ እዩ፣ እዚ ዝገብሮ ዘለኹ፣ ዝንቀሳቐሶ ዘለኹስ ይፈልጠኒ፣ የሽኩዖ ኣለኹ እዩ ዝብል ዘሎ ሰብ። ሕጂ ተፋሊጥና ኣለና፣ ተጋጣጢምና ኢና ዘለና ኣብ ገለ ሕቶ፣ ናብ ገለ እንተኸድኩ። ሕራይ። ሕጂ እንታይ እያ? ሰለስተ ምርጫ ሂብካኒ። እሞ እንታይ ደኣ ሓይሽ? ባዕልኻ ኢኻ ትምልሳ እዚኣ። እወ። ሓሰት ዶ ትሓይሽ? እንዳልካ። መቑረብ ዶ ሓግዘና? ዋ፣ እንታይ ኢልካ ኣምጺኻ ሓግዘካ? እንዲኻ ትሕቶ። ዋ፣ ንዓኻ ዋ፣ ድሕሸካ ዝመረጽካዮ እኮ ኣለካ። ኣነ ንዓኻ ኣነ ድሕሸካ ስዚ ክምልሰልካ። መሪጸ ንኽሰብ ረኺበሉ እየ ክትብል ኣለካ። ኣብ ገለ ነገር ኣቲኻ ኣለኻ። ኣብ መጀመርያ መዓልቲ ቀዳማይ ክፋልና እኮ ኢኻ ባዕልኻ ቆጺኻኒ። ማሰኛ ኣይነግርን እዩ ኢልካኒ። ስለዚ ኣነ ኸኣ ኣይነግርን፣ ጽቡቕ፣ ሕራይ። እሞ ኣይነግርን። ኣንታ እታ ስርቂ ዶ ትሓይሽ? እንድዕላ ኣይፈተንኩዋን። እሞ ሓሰብ ክንሕሱ። እንድዒ። ገለ ክትለማመዶ ግን ኣለካ፣ ትሬኒንግ ክትገብር ኣለካ። እሺ ኣሕዋት፣ ቪድዮ ምረናዩ ማለት ክትሕሱ ዶ ክትሰርቕ ዶ ወይስ ብጥሜት ክትሞት እዩ? ብጥሜት እንታይ ኢልካ ትሞት? ግደፍዎ እሞ ብጥሜት ኣይትሞት እዩ። ግንሲ፣ ክትሰርቕ ዶ ወይስ ክትሕሱ እዩ እዚ ነገር? ዝትሕስዎ ነገር ሲ ንሰብ ልጎድእ ብቻ ይኹን እምበርስ ትሕሺ እንታይ ሽግር እኒኦ? ወይ ድማ ዝትሰርቆ ነገር እውን ህንዱ ልኣክል ንሰብ ጉድኣት ለብፅሕ። ኣይ ምስራቕ እኳ ችግር የብል ጠረባ። ምሕሳው ትሕሽ ሓሲኻ ትነብር። ኣነ እዚኣ ይብል፣ ንስኻትኩም ከ እንታይ ትመርፁ? ኣብ ኮመንት። ምስ ሞትኻ ሓሪፍ ሰብ እኮ እዩ ነይሩ ኢሎም ከንፈሮም ክመጥልኻ እዮም። ገሊኦም ለለ ኣብ ዳስኻ ተገንዮም ይግብኦ እዩ ዝቐንጠብጠብ ኢላ በለ ነይሩ ኢሎም ከውግዕልኻ እዮም። ገሊኦም ለለ ስራሕ እኮ እየ ቀንየ ኢሎም 150 ቅርሺ ሂቦም ሃይላንድ ማይ ገዚኦም ገዛኻ መፂኦም ኣብ ሓዘንኻ ክበፅሑ እዮም። ገሊኦም ለለ ኣብ ዳስኻ ከፍ ኢሎም ነይሮም ንኸድ ኩዕሾ ንረአ ንኸድ ንዘናጋዕ ኢሎም ካብ ዳስኻ ረሲዖም ካልኣኻ ወፂኦም ክኸዱ እዮም። እና ልዙ ልርስዐካ ህዝቢ ንምሕጓስ ንምንታይ ንነብር ደቅና? ትርስዕ ኢኻ ስኸለ ትርሳዕ ኢኻ ስኻለና ልዚ ልርስዐና ህዝቢ ንምንታይ ልኡ ንምሕጓስ ንነብር? ፈጣሪ ንምሕጓስ ለይንነብር ደቂ ዓበይቲ። ምኽንያቱ እሱ ኣይርስዐና። ፈጣሪ ሕጒስና ማለት ለለ ደቂ ሰባት የጎዳእናይ ማለት እዩና። ፈጣሪ ንምሕጓስ ንንበር ደቂ ዓበይቲ። ሰብ ረሳዒ እዩ፣ ተረሳዕቲ ኢና። ትፈትይዎ ዓርክኹም ሼር ግበሩሉ፣ እዚ ቪድዮ ፎሎው ለይገበርኹም ለግበሩ፣ ኮፒ ሊንክ ሪፖስት ግበርዎ። እሺ ኣሕዋት፣ እዛ ቪድዮ ምስ ሰማዕኩማ እዩ ሓቁ እዩ ዝሓውና። ማለት ሰብ ይርስዐካ እዩ። ንሰብ ኢልካ፣ ንሰብ ብጣዕሚ ብልተጨነቕካ ቁፅሪ ንባዕልኻ ኢኻ ትስእን። እዛ ነገር እዚኣ ትፈልጥዋ ኢኹም ኢለ ተስፋ ይገብር። ስለዚ ካብ ንሰብ ንጭነቕ፣ ከምዚ ኢልካ ብዘረባ እዩ ቀሊል፣ ብዘረባ ክትዛረቦ ቀሊል እዩ፣ ግን ብልተኻእለና ዓቕሚ ንሰብ ምጭናቕ ዶ ንቐንስ፣ ንፈጣሪ ንሓስብ፣ ማለት ንፈጣሪ ንግደስ። ንቐጽል። ጠላም እንድሕር ደኣ ተኾይነ፣ ምስ ተጠለምኩ እየ ጠላም ኮይነ፣ ምስ ተጨከነኒ እየ ጨካን ኮይነ። በቃ እቲ ክፍኣት ግብሪ፣ ዋላ እቲ ሕማቕ ምሕሳብ፣ ዋላ እቲ ገለ፣ ንስኹም ንዓይ ባዕልኹም ኣላማሚድኩም እምበር ኣነ ኣይፈልጦን እየ። ዋላ ሓንቲ ነገር ኣይፈልጥን እየ። ስቕ ኢለ ብጻዕዳ መጼ፣ ከምዚ ኢለ ክላገጸልኩም ኢለ ወይ ከኣ ጌም ክጻወት ኢለ ሳፖርት ክትገብሩኒ ገለ ገለ ኢለ ኣይኮንኩን። ከምዚ ምሽ ኣሎ። ኣነ ኣብ ልዕሊ ዝኾነ ካብ ዝመጸ ይምጻእ እቲ ሰብ፣ ኣብ ልዕሊ ዝኾነ ዓይነት ሰብ ከምዚ ራሲስትነት ወይ ሕማቕ ነገር ዝኾነ ነገር የብለይን። ኣነ ወላዲተይ ይብለኩም ኣለኹ፣ ቅዱስ ሚካኤል ካብ ዝመጻኻ ምጻእ፣ ዋላ ንምንታይ ጻዕዳ ዘይኮን ቆርበቱ። ካብ ዝመጻኻ ምጻእ ሕማቕ ሓሳብ ኣነ ኣይሓስብን እየ። እሺ ኣሕዋት፣ እስካብ ምቕጻል ድማ ናብዚ ኣብዚ ማሕበራዊ ሚድያ መዘራረቢ ዘለዉ ነገራት ክወስደኩም፣ እስቲ እዚ ቪድዮ እዚ ብሓደ ኮይና ንረኣዮ። ኣነ ሓደ ብጣዕሚ ካብ ማለት ዘሕዘነንን ዘስሓቐንን ናይ ጌታቸው ዘረባ ትንትን፣ ሕዚ እውን ኣብ ቡሌት ፕሩፍ መኪና እየ ዘለኹ ዓይነት ነገር። ዋላ እታ ወንበር ውሰዳ እምበር፣ እቲ ናይ ወንበር መግለፅታት ሒዘ ኣለኹ ዓይነት ጃህራ። I mean፣ ብጣዕሚ እዩ ዘሕዝን። እስኺ ኣንቲ ሰራቒት፣ እስኺ ሰራቒት ወሰራቒት። ሕጂ ኣብዚ ዘለኹም ስነ ጥበባውያን ኣበይ ከይድኩም ትብልዮም? ስመን ኢኺ እስኺ? እንታይ ገባሪት ኢኺ እስኺ? እስኺ እኳ ሰራቒት፣ ኣምሰሉ፣ ኣብ ምስሉይነት ትነብሪ፣ ብዕልግትን ብዕልግትን እኳ እስኺ ኣንቲ ሓሳኺ ማለት እዩ። ሕጂ እስኺ ኣብኡ ከይድኪ ኣብኡ ምኻድኪ ናትክን ናይ ነብስኽን ጥራይ ክትገብሪ ትግባእኪ። ኣበይ ከይድኩም እቶም ስነ ጥበብ? እቶም ዘይመፁ ስነ ጥበብ ከማኽን ለኽባጥ ኣይኮኑ። ከማኽን ከምቶም ኣብኡ ዝነበሩ ለኸብጥ ኣይኮኑ። ምኽንያቱ ፈላልዮም ኣይሓዝን እዮም። ኤርትራውያን እየን ክልቲኤን። ተረዲእኪ ዶ? እስኺ ግን ንስ ኣብኡ ዝነበርኩም ብምሉኣትኩም ደናቁር ግን ንሲልቫና ንኽተፍቱ ቅድሚ ዳ ሰምሃር ሞይታ እንድያ። ንሰምሃር ዳ እታ ኣዴኹም ኮይንኩም ናይ ሓዘን መደብ ዘይገበርኩምላ ደኣ። ኣቱም ሓሰውቲ ለኸብጥ ስነ ቅንጥብጠባውያን፣ እግዚኣብሄር ከኣ ጉዳይኩም ስለ ዝረኣየ፣ ልብኹም ሕንክርክር ስለ ዘበለ ከኣ ኣብ ስደት ሕንክር ኣቢሉ ጉሕፍ ኣቢልኩም። ሓንሳብ ኣዲስ ኣበባ ትኸዱ፣ ሓንሳብ ኡጋንዳ ትኸዱ፣ ዙራማ ሃንገርካ ሕንክርክር ገና ከኣ ክትሕንከሩ ኢኹም። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሻብ ዘረኹም ሰዓት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ፣ ኣይትጥፍኡ። ሞችኹም።